ሰብ መዚ ሓይልታት ትግራይ ኣዛዚ ኣርሚ 15 ክፍለ ሓይልታት ትግራይ ዝነበረ ኣባል ሰራዊት ብርገድር ጀነራል ጉዑሽ ገብረ ከም ዝኣሰሩ ገሊጾም። ነቲ ሓበሬታ ዝሃበ ሓደ ላዕለዋይ ኣዛዚ ማንም ልዕሊ ሕጊ ኣይክኸውንን እዩ፣ ስለዚ እወ ተታሒዙ እዩ ክብል ተዛሪቡ። ብርጋደር ጀነራል ጉዑሽ ሓደ ካብቶም ነቲ ጉባኤ ዘካየደ ክፋል ህወሓት ዝድግፉን ብጌታቸው ረዳ ዝምራሕ ዝነበረ ግዝያዊ ምምሕዳር ክመዓራረ ዝጠልቡን ኣዘዝቲ ካብ ኮር ንላዕሊ ብዝብል ዝፍለጡ ኣዘዝቲ ሰራዊት ዝተቃወሙ ኮይኑ፣ ዝሓለፈ ዓመት ጥሪ 2025 ጀሚሩ ካብ መሪሕነት እቲ ሰራዊት ተኣጊዱ ዝጸንሐን እዩ። ቤት ጽሕፈት ሰላምን ጸጥታን እቲ ክልል ብቐዳም ኣማሲኡ ኣብ ዘውፅኦ መግለጺ፣ ኣብ ልዕሊ ናይ ስነ ምግባርን ጥሕሰት ሕግን ዝፈጸሙ ዝበሎም ኣባላት ጸጥታ ሕጋዊ ስጉምቲ ክወስድ ምጽንሑ ኣመልኪቱ። ይኹን እምበር ሓደ ኣመራርሓ ሰራዊት ብምባል ብሽምን ቦታን ዘይጠቐሶም ኣባላቱ ናይ ሰራዊት መመሓዳደሪ ሕጊ ጥሒሶምን ኣብ ዘየድሊ ናይ ዲሲፕሊን ሕግን ጥሕሰትን ይሳተፉ ምህላዎምን ተፈሊጡ ኣሎ ክብል እውን ከሲሱ። እቲ ቤት ጽሕፈት ብፌስቡክ ኣብ ዝዘርግሖ ሓበሬታ፣ ኣሃዱታት ውሽጣዊ ሰላም ክስእና፣ ኣብ መንጎ ተጋዳላይን ኣመራርሓን ምትእምማን ከይህሉን ምስራሕ፣ ሰራዊት ከይስልጥንን ንልኡኽ ከይዳሎን ዓንቃፊ ተራ ምጽዋትን ኣብ ከተማታት ዓመፅን ዕግርግርን ንኽለዓል ሰባት ኣብ ምጉጃልን ምውዳብን ተግባራት ምውፋር ዝብሉ ብተደጋጋሚ ዝተፈጸሙ ስሕተታት እዮም ክብል ዘርዚሩ። ብርጋዴር ጀነራል ጉዑሽ ገብረ ድማ በዞም ዝተጠቕሱ ምኽንያታት ብሓይልታት ጸጥታ ትግራይ ከም ዝተታሕዘ ተመልኪቱ ኣሎ። ጉዳዩ ድማ ብመሰረት ሕጊ ኣመሓዳድራ ሰራዊት ኣብ ወተሃደራዊ ቤት ፍርዲ ከም ዝርአ እቲ ዝተረኽበ ሓበሬታ ይገልጽ። ብተወሳኺ እቲ ቤት ጽሕፈት ኣብ ተመሳሳሊ ጥፍኣት ኣሎ እዩ ተባሂሉ ኣብ ልዕሊ ዝጥርጠር ኣካል ቀጻሊ ስጉምቲ ክውሰድ ከም ዝኽእል ኣጠንቂቑ ኣሎ። መብዛሕትኦም ኣባላት ሓይልታት ትግራይ ኣብ መወዳእታ 2020 መራሕቲ ህወሓትን ማእከላይ መንግስቲ ኢትዮጵያን ናብ ግጭት ድሕሪ ምምርሖም ኣብቲ ክልል ዝተኸፍተ ኲናት ንምቅላስ ዘተኣኻኸቡ ምዃኖም ይንገር። እቶም ኣስታት 175 ዝኾኑ ዝበሃሉ ኣዘዝቲ ካብ ኮር ንላዕሊ ዘሎ መሓውር ኣዘዝትን ምክትላቶምትን ከምኡ እውን ሓለፍቲ ሎጂስቲክ ዝርከብዎም እዮም። ዳርጋ ኩሎም ነባራት ተጋደልቲ ህወሓት ምዃኖም ይፍለጥ። ንኢትዮጵያ ኣቖጢዑ ብዘሎ መልክዕ ኣብ ጉዳይ እቲ መስርሑ ተዛዚሙ ዘሎ ግድብ ኣባይ ብዝምልከት ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ኣብ መንጎ ግብፅን ኢትዮጵያን ኣብ ምሽምጋል ክሕግዝ ከም ዝኽእል ዘቕረቦ ዕድመ ብወገን ግብፂ ተቐባልነት ከም ዝረኸበ ተገሊጹ። ፕሬዚደንት ግብፂ ዓብዱል ፈታሕ ኣልሲሲ ኣብ መንጎ ግብፅን ኢትዮጵያን ብዛዕባ ማያት ሩባ ኣባይ ንዝፍጠር ምስሕሓብ ንምሽምጋል ፕሬዚደንት ኣሜሪካ ንዘቕረቦ ዕድመ ንኢዱ እዩ ዘሎ። ዶናልድ ትራምፕ ብዛዕባ ዓብዪ ግድብ ሕዳሰ ኢትዮጵያ ምስ ግብፂ ዘለዋ ምስሕሓብ ዳግም ንምዝርራብ ድሌት ከም ዘለዎም ኣብቲ ብዓርቢ 16 ጥሪ ዘውፅኦ ደብዳበ ገሊጹ። ትራምፕ ናብ ፕሬዚደንት ግብፂ ዓብዱል ፈታሕ ኣልሲሲ ኣብ ዝጸሓፎ ደብዳበ፣ ሃገሩ ብዛዕባ ዓብዪ ግድብ ሕዳሰ ኢትዮጵያ እትገብሮ ዘላ ናይ ሽምግልና ጻዕርታት ክትቅጽል ድልውቲ ምዃና ገሊጹ ኣሎ። ኢትዮጵያ ኣብ ሩባ ኣባይ ህንጸት ካብ እትጅምር ኣትሒዛ ምስ ሱዳንን ግብፅን ኣብ ምውጣጥ ከም ዘላ ይፍለጥ። ግብፅን ኢትዮጵያን ንነዊሕ ዓመታት ብዛዕባ ፈለግ ኣባይ ክዘራረባ እኳ እንተጸንሓ፣ ንሰለስቲአን ሃገራት ዘዕግብ ኩሉ መዳያዊ ስሉሳዊ ስምምዕ ግን ኣይተበጽሐን። ኢትዮጵያ ኣብ መወዳእታ ዝሓለፈ ዓመት ዛዚማ ዘመረቐቶ ዓብዪ ግድብ ሕዳሰ፣ ኢትዮጵያ ልዕሊ 5,000 ሜጋዋት ሓይሊ ኤሌክትሪክ ከም ዘመንጩ እያ እትገልጽ። ፕሬዚደንት ሲሲ ብቐዳም ኣብ ትዊተር ኣብ ዘርግሖ ጽሑፍ፣ ግብፂ ኣብ ዙርያ እቲ ምስ ኢትዮጵያ ዘካትዕ ዘሎ ዓብዪ ግድብ ሕዳሰ ኢትዮጵያ ብዝምልከት ኣብ ጉዳይ ድሕነት ማይ እታ ሃገር ዘለዋ መርገጽን ስክፍታታትን ከም ዘይተቐየረ እዩ ሓቢሩ። በዚ መሰረት ትራምፕ ንክልቲአን ሃገራት ንምሽምጋል ዘቕረቦ ሓሳብ ከም ዝነኣደ ጸብጻብ ሮይተርስ የመልክት። ሱዳን ብወገና ብሰንኪ እቲ ኢትዮጵያ ኣብ ሩባ ኣባይ ዝሃነጸቶ መመንጨዊ ጸዓት ብዛዕባ ምቁጽጻርን ድሕነትን ናይ ገዛእ ርእሳ ቀረብ ማይን ዲጋታትን ስክፍታኣ ገሊጻ ኣላ። መራሒ ሰራዊት ሱዳን ዓብዱል ፈታሕ ኣልቡርሃን ነቲ ትራምፕ ዘቕረቦ ናይ ሽምግልና ዕድመ ብሓጎስ ከም ዝተቐበሎ እቲ ጸብጻብ ይጠቅስ። ዶናልድ ትራምፕ ኣብ ቀዳማይ እብረ ስልጣኑ ብዛዕባ ግድብ ሕዳሰ ንሰለስቲአን ሃገራት ከዛቲ ጀሚሩ እኳ እንተነበረ፣ ኣብ ወሰንቲ ነጥብታት ግን ኣብ ስምምዕ ክበጽሕ ኣይተኻኣለን። ግብፅን ሱዳንን ኢትዮጵያ ኣብ ሩባ ኣባይ ዝሃነጸቶ ዓብዪ ግድብ ሕዳሰ ንሃገራት ተፋሰስ ኣባይ ነባሪ ሓደጋ ከም ዘስዕብ ብተደጋጋሚ ክገልጻ ጸኒሐን እየን። ኣብ ሚኒስትሪ ወጻኢ ጉዳያት ኢትዮጵያ ኣብዚ እዋን ዳይሬክተር ጀነራል ህዝባዊ ዲፕሎማሲ ዘሎ ናይ ቅድም ወሃቢ ቃል ሚኒስትሪ ጉዳያት ወጻኢ ኢትዮጵያ ነበር ነቢዩ ተድላ፣ ኢትዮጵያ ኣፍ ደገ ባሕሪ ንምርካብ ሓያል መሰል ኣለዋ ክብል ብመንገዲ ዕላዊ መንግስታውያን መርበባት ሓበሬታ ናይ ኢትዮጵያ መግለጺ ዘርጊሑ ኣሎ። ንሱ ኣብቲ ዘርጊሕዎ ዘሎ ጽሑፍ፣ ምትእስሳር ኢትዮጵያን ኤርትራን ኣብ ግዜ ንግስነት ኣኽሱም፣ ከምኡ ድማ ድሕሪኡ ኣብ ዝነበረ ናይ ግብፂ ወረራትን ኣብ ከም ጉንደትን ጉራዕን ዝነበረ ኲናት፣ ከምኡ ድማ ምስ ኣዶሊስን ናይ ንግስነት ኣኽሱም ምትእስሳርን ብዝምልከት ነዊሕ ታሪኻዊ ምኽንያታት ድሕሪ ምቕራብ፣ ኢትዮጵያ ከም ወላዲት ሃገር ናብ ቀይሕ ባሕሪ ባሕሪ ርትዓዊ ዝኾነ ኣፍ ደገ ንምርካብ ሓያል መሰል ኣለዋ ኢሉ። ንሱ ቀጺሉ ብጀካ እቲ ንሓጺር ግዜ ዝጸንሐ ናይ ጥልያን ወራር ኢትዮጵያ ብታሪኽ ናይ ቀይሕ ባሕሪ ኣፍ ደገ ዝነበራ ክትከውን እንከላ መትከላት ታሪኻዊ ፍትሒ ድማ እቲ ኣብ ግዜ መግዛእቲ፣ ድሕሪ መግዛእትን ኣብ ቀረባ እዋንን ዝተፈጸመ ከቢድ ግፍዕታት ክእረም ይሓትት እዩ ድሕሪ ምባል ካብ ታሪኻዊ ጉዳያት ሓሊፉ ናይ ኢትዮጵያ ጠለብ ኣፍ ደገ ባሕሪ ብወሳኒ ዝኾነ ቁጠባውን ጸጥታውን ጉዳያት እውን ዝግደድ እዩ ኢሉ። እዚ ናይ ኢትዮጵያ ላዕለዋይ በዓል ስልጣን ቀጺሉ ምምስራት ናይ ወጻኢ ሃገራት ወተሃደራዊ ማዓስከራት ኣብ ቀይሕ ባሕሪ ከምኡ እውን ኣብዚ ወሳኒ ዝኾነ ኣህጉራዊ መስመር ዝረአ ሓደጋ ቅርሰና ባሕሪ ንብሔራዊ ረብሓ ኢትዮጵያ ብቐጥታ ይጸሉ እዩ ኢሉ። እቲ ኣምባሳደር ቀጺሉ ብዝሕዝን መንገዲ ድማ መንግስቲ ፕሬዚደንት ኢሳያስ ምስ ኢትዮጵያ ኣብ ምህናጽ ዝዓለመ ምትሕብባር ንምግባር ዝምስክር ቅንዕና ዝመልኦ ድልየት ኣይረኣያን። በንጻሩ ሓያልን ብቆጠባ ዝማዕበለትን ኢትዮጵያ ከም ስትራቴጂካዊት ሓደጋ ስለ ዝረኣያ ፖሊሲ ዘይምርግጋእ እዩ ዓብሊሉ ዘሎ። ይኹን እምበር ኤርትራ ብመሰረት ኣህጉራዊ መትከል ጽቡቕ ጉርብትና ወሳኒ ረብሓታት ኢትዮጵያ ኣብ ግምት ናይ ምእታው ሞራላውን ሕጋውን ሓላፍነት ኣለዋ። እዚ ግዴታ እዚ መሬት ኤርትራ ካብቲ ንዘመናት ኣካል ሃገረ ኢትዮጵያ ዝነበረ መሬት ዝተወቀረ ምዃኑ ብዝምስክር ታሪኻዊ ሓቂ ዝያዳ ይድለ። ስለዚ ኤርትራ ነቲ ኢትዮጵያ ንልዑላዊ ኣፍ ደገ ባሕሪ ዘለዋ ድልየት ንምምላእ ሞራላውን ሕጋውን ግዴታ ኣለዋ ብምባል መሰረታዊ ጉዳይ እንተዘይተፈቲሑ ኣብ መንጎ ክልቲአን ሃገራት ዘላቒ ሰላምን ናይ ሓቂ ምትሕብባርን ምርካብ ኣጸጋሚ ክኸውን እዩ ኢሉ። ፕሬዚደንት ኡጋንዳ ዮወሪ ሙሴቬኒ ነቲ ኣብ ስልጣን ዝነበሮ 40 ዓመታት ብተወሳኺ 5 ዓመት ብምንዋሕ ተዓዋቲ ናይቲ ብሓሙስ ዝተኻየደ ፕሬዚደንታዊ ምርጫ ተባሂሉ ተኣዊጁ። ሙሴቬኒ ኣብ ኡጋንዳ ኣብ ዝተኻየደ ምርጫ 72 ሚእታዊት ድምፂ ከም ዝረኸበ ኮሚሽን ምርጫ እታ ሃገር ኣፍሊጡ ኣሎ። እቲ ነቲ ውፅኢት ናይ ሓሶት ውፅኢት ኢሉ ዝገለጾ ቀንዲ ተወዳዳሪ ሙሴቬኒ ዝኾነ ቦቢ ዋይን 25 ሚእታዊት ካብ ድምፂ መረፅቲ ከም ዝረኸበ እቲ ኮሚሽን ኣፍሊጡ ኣሎ። ቦቢ ዋይን ነቲ ናይ ስርቂ ውፅኢት እዩ ዝበሎ ዝኾነ ዝርዝር ሓበሬታ ኣይሃበን። ሰብ መዚ ድማ ንክስታቱ መልሲ ኣይሃቡልን ኣለዉ። ካብ ሕብረት ኣፍሪቃ ተዓዘብቲ ኮይኖም ነቲ መስርሕ ምርጫ ዝተኸታተልዎ ሰብ መዚ ግን ድምፂ ከም ዝተሰርቀ ዘርኢ መርትዖ ከም ዘይተዓዘቡ ገሊጾም ኣለዉ። እቲ ነቲ ውፅኢት ዘይተቐበሎ ቦቢ ዋይን ግን ዘይጎነጻዊ ተቃውሞታት ክካየድ ጸዊዑ እዩ ዝርከብ። ወዲ 81 ዓመት ሙሴቬኒ ንመጀመርታ ግዜ ብ1986 ከም መራሒ ዕጡቓት ተቃወምቲ ኮይኑ ምስ ተዓወተ ነታ ሃገር ክመርሓ እዩ ጀሚሩ። ነዚ ናይ ሕጂ ሓዊስካ ኸኣ ኣብ ሸውዓተ ዝተኻየደ ምርጫታት ብተኸታታሊ ተዓዊቱ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።